ካብ ስቱድዮ ዜና ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎም ረቡዕ 7 ሚያዝያ ምሸት ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣሎና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታቱ። ሎሚ ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሃገራዊ መልቀቒ ፈተና ካልኣይ ደረጃ ካብ 12 ክሳብ 17 ሚያዝያ ኣብ መላእ ሃገር ክወሃብ እዩ። ኣብ ሓመልማሎ ቀረብ ጽሩይ ማይ ልዕሊ 65% በጺሑ። ኣብ ብራዚል ኣብ ዝሓለፈ 24 ሰዓታት ልዕሊ 4,000 ሰባት ብኮሮና ቫይረስ ሞይቶም። ኣብ ሚያንማር ህጹጽ ናይ ሓደጋ እዋን ድንጋገ ብ2 ዓመታት ክናዋሕ እዩ ተባሂሉ። ኣህጉራዊ ማዕከን ገንዘብ ኣብ 2021 ክምዝገብ ብዝኽእል ዘይምዕሩይ ዕቤት ቁጠባ ስክፍትኡ ገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ 7 ሚያዝያ ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ኣርባዕተ ኣብ ረሓይታ ዞባ ደቡባዊ ቀይሕ ባሕሪ፣ ኣርባዕተ ኣብ ኣስመራ፣ ሰለስተ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 34 ኣብ ዞባ ጋሽ ባርካ፣ 23 ድማ ኣብ ዞባ ማእከል ብጠቕላላ 57 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,374 በጺሑ ኣሎ። 3,138 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 226 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ሚያዝያ 2021። ካብ ካልኣይ ደረጃ ናብ ሳልሳይ ደረጃ ትምህርቲ ዘሰጋግር ብዘልማድ ማትሪክ ተባሂሉ ዝጽዋዕ ሃገራዊ መልቀቒ ፈተና ሎሚ ዓመት ካብ 12 ክሳብ 17 ሚያዝያ ክወሃብ እዩ። ወኪል ኤሪና ቢንያም ፍስሓጽዮን ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ሃገራዊ መልቀቒ ፈተና ካልኣይ ደረጃ ካብ 12 ክሳብ 17 ሚያዝያ ኣብ መላእ ሃገር ክወሃብ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ምስ ኤሪና ኣብ ዘካየደቶ ቃለ መሕትት ሓቢራ። እቲ ብጠቕላላ 12 ዓውደ ትምህርቲ ዝህልዎ ሃገራዊ ፈተና ኣብ ሸሞንተ ነቑጣታት ማለት ሳዋ፣ ኣስመራ፣ ዓሰብ፣ ዓላ፣ ደቀምሓረ፣ ሓጋዝ፣ ማይ ሓባርን ናቕፋን ከም ዝወሃብ ዝጠቐሰት ዶክተር ብስራት፣ 88% ካብ ተሳተፍቲ ኣብ ሳዋ ዝርከቡ ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ከም ዝኾኑ ገሊጻ። ፈተና ናይ ሎም ዘበን ኣብ 12 ዓይነት ትምህርቲ ዝተመርኮሰ ፈተና እዩ ክወሃብ። ካብ ሶኒ ጀሚሩ ክሳብ ቀዳም ዝርግሐ ኣለዎ። መብዝሕትኡ እቲ ፈተናታት ኣብ ናይ ንግሆ እዩ ዝፍተንዎ። ብጀካ ኣብ ክልተ መዓልቲ፣ ኣብ ሓንቲ መዓልቲ ኣግሪካልቸር፣ ኣብቲኣ ድሕሪ ካልኣይቲ ኸኣ ጀነራል ኖውሌጅ እዩ። ኩሉ ፈተና ናይ ንግሆ እዩ ዝፍተንዎ። ኣብቲ ክልቲኦም ሳይንስን ኣርትስን ዝፍተንሉ ግዜ እውን ፓራለል ፈተና ይወሃብ ማለት እዩ። ንኣብነት ኬሚስትሪን ጂኦግራፍን ኣብ ሓደ ናይ ንግሆ ይወሃብ። ተዛኒቑ ከኣ ይወሃብ ነቶም ተማሃሮ ማለት እዩ። እቲ ቅድሚ ሕጂ ኣብ ጅዳን ሪያድን ንግስነት ስዑድ ዓረብ ዝወሃብ ዝነበረ ፈተና፣ ሎሚ ዓመት እውን ከም ዝሓለፈ ዓመት ብሰንኪ ስግኣት ለበዳ ኮቪድ-19 መንግስቲ ስዑድያ ዘውጽኦ ቅጥዕታትን ከም ዘይህሉ ዶክተር ብስራት ብተወሳኺ ኣነጺራ። ኣብዚ ናይ ሎሚ ዓመት ሃገራዊ መልቀቒ ፈተና ኣስታት 14,000 ተምሃሮ ክሳተፉ ምዃኖም ጠቒሳ ድማ፣ ካብዚኣቶም ኣስታት 47% ደቂ ኣንስትዮ ምዃነን ብምግላጽ፣ ፈተንትን ተቖጻጸርትን መምህራንን ካልኦትን ግቡእ ናይ ኮሮና መርመራ ገይሮም ናጻ ምዃኖም ምስ ተረጋገጸ ጥራይ ናብ ዝተመደብዎ ነቑጣ ከም ዝብገሱ ኣነጺራ። ናይ ኮቪድ ኩነታት ኣብ ግምት ብምእታው፣ ኣብቲ ናይ ፈተና ነቑጣታት እንታይ ልዑል ጥንቃቐ ክግበር ነቶም ናይ ፈተና ኣካየድትና እኹል መምርሕታት ሂብና ኣለና። ዘድሊ ንዋት ንኸምኡ ዝኸውን ማስክ ድዩ፣ ስፕሬይ፣ ሳኒታይዘር እውን ሂብና ኣለና ማለት እዩ። ኣብ ርእሲኡ ተምሃሮ ኣብቲ ኣብያተ ቤት ትምህርቶም ክገብርዎ ዘለዉ ጥንቃቐ በቲ ሓፈሻዊ ናይ ሃገራዊ ኣካይዳ ማስክ ገይሮም ከም ዝኸዱ ኩሉ ጥንቃቐ ከም ዘሎ ስለ ንፈልጥ ካብኡ እቲ ናህና እውን ተወሳኺ ምስኡ ማለት እዩ። ኩላህና ንሳዋ ክንከይድ ተበጊስና ዘለና ኸኣ ናይ ኮቪድ መርመራ ጌርና ኢና። ኩሉ ሰብ ከኣ ነጻ እንተኾነ ጥራሕ እዩ ናብኡ ድኸይድ። ኣብ መወዳእታ ዶክተር ብስራት፣ ሃገራዊ መልቀቒ ፈተና ተምሃሮ ካብ ሓደ ደረጃ ናብ ካልእ ዝበረኸ ደረጃ ዝሰጋገርሉ መስርሕ ምዃኑ ብምግላጽ፣ ተምሃሮ ነዚ ተገንዚቦም ስነ ኣእምሮኣውን ኣካላውን ምድላዋቶም ከጻፍፉ፣ ከምኡውን ወጺኡ ንዘሎ መምርሒታት ብግቡእ ክኽተሉ ተላብያ። ኣብ ዞባ ዓንሰባ ንኡስ ዞባ ሓመልማሎ ማሕበራዊ ኣገልግሎታት ንምውዳድን ንምምዕባልን ክካየድ ብዝጸንሐ ጻዕሪ ልዕሊ 65 ሚእታዊት ነበርቲ ቀረብ ጽሩይ ዝስተ ማይ ተዋሒስሎም ከም ዘሎ ተገሊጹ። ኣመሓዳሪት ንኡስ ዞባ ወይዘሮ ዓሻ ዓሊ ኖር ንኤሪና ኣብ ዝሃበቶ ሓበሬታ፣ መሰረታዊ ኣገልግሎታት ንምውዳድ ዝተገብረ ወፍሪ ኣብ ኩሉ መዳያት ዝምስገን ውጽኢት ከም እተረኽቦ ብምጥቃስ፣ ኮም ብዝሰረቱ ተበግሶታትን መንግስቲ ብዘሰላሰሎ ዓበይቲ ፕሮጀክትታትን ኣብ ቀረብ ማይ ብፍላይ ዓቢ ለውጢ ከም እተመዝገበ ሓቢራ። ኣብቲ ንኡስ ዞባ ቅድሚ ናጽነት ኣብ ውሱን ከባቢታት ክልተ ናይ መባእታ ኣብያተ ትምህርቲ ጥራይ ዝነበራ፣ ኣብዚ እዋን እዚ ኣብ ኩለን ምምሕዳራት ከባቢ ብምዕሩይነት ዝተዘርግሓ ካብ መዋእለ ህጻናት ክሳብ ካልኣይ ደረጃ ኣስታት 34 ኣብያተ ትምህርቲ ከም ዘለዋ፣ ኣብ ኣገልግሎት ጥዕና እውን ካብ ባዶ ናብ ክልተ መደበራትን ክልተ ማእከላትን ተበጺሑ ከም ዘሎ ኣብሪሃ። ንኡስ ዞባ ሓመልማሎ ኣብ ቀንዲ መስመር ከረን ኣፍዓበት ዛራ ከምኡውን ከረን ገለብን ከረን ሃበሮን ተደኲና ስለ እትርከብ፣ ኣብ መጓዓዝያ ዝሓሸ ኣገልግሎት ከም ዘለዋ ዝሓበረት ወይዘሮ ዓሻ፣ ኩለን ምምሕዳራት ከባቢ ብናይ ሓመድ ጽርግያታት ከም ዝራኸባ ገሊጻ። ንሕርሻዊ ልምዓትን ንግዳዊ ንጥፈታትን ብዝምልከት ድማ፣ ሩባ ዓንሰባ ነቲ ንኡስ ዞባ ሰንጢቑ ዝሓልፍ ኣብ ገማግሙ ልዕሊ 450 ዝተፈላለየ ደረጃታት ዘለዎ ጀራዲን ከም ዝለምዕ፣ ኣብኡ ዝፈሪ ኣሕምልትን ፍረታትን ድማ ጠለብ ዕዳጋታት ከረንን ካልእ ከባቢታትን ኣብ ምምላእ ርኡይ ተራ ከም ዝጻወት ሓቢራ። ወይዘሮ ዓሻ ኣብ መወዳእታ፣ ፍግረ መሬት ንምክልኻል ኣብ ዝሓለፈ ዓመት ንዝተተኽለ 30,000 ፈልስታት ዒቃ ምክንኻንን ሓድሽ ምትካልን፣ መስርሕ ምጥርናፍ ዓድታት ምቕጻል፣ ቅየሳ ዓድታት ምዝዛም፣ ከምኡውን ርእሰ ውጥን ሓውሲ ከተማ ሓመልማሎ ምምሕያሽን ካልእን ካብ ናይ መጻኢ መደባት ምዃኖም ኣነጺራ። ዜና መስዋእቲ። ገዲም ተጋዳላይ ሌተናል ኮሎኔል ስምኦን ሓየሎም ተኽለገርግሽ ትማሊ 6 ሚያዝያ ኣብ መበል 68 ዓመት ዕድሚኡ ተሰዊኡ። ኣብ ወርሒ ሚያዝያ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሌተናል ኮሎኔል ስምኦን ሓየሎም ኣብ ምምጻእ ናጽነትን ምኽባር ልኡላውነትን ብልዑል ተወፋይነትን ጅግንነትን ንህዝቡን ሃገሩን ዝተቓለሰ ሓርበኛ እዩ። ስዉእ ሌተናል ኮሎኔል ስምኦን ሓየሎም በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 7 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል ስምኦን ሓየሎም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ንዕድም። ኣብ ብራዚል ኣብ ዝሓለፈ 24 ሰዓታት ልዕሊ 4,000 ሰባት ብኮሮና ቫይረስ ከም ዝሞቱ፣ እዚ ድማ እቲ ለበዳ ካብ ዝኽሰት እቲ ዝለዓለ ምዃኑ ጸብጻባት ሚኒስትሪ ጥዕና እታ ሃገር ሓቢሮም። ኣብታ ሃገር መስርሕ ምዕዳል ክታበት ጸረ ኮቪድ-19 ጽቡቕ ይግስግስ ከም ዘሎ ኣብ ዝግለጸሉ ዘሎ፣ ሰብኣዊ ክሳራታት ምውሳኹ ሻቕሎት ፈጢሩ ከም ዘሎ ይሕበር። ኣብ ብራዚል ጠቕላላ መጠን ሞት ልዕሊ 337,000 በጺሑ ከም ዘሎ ዝገለጹ ጸብጻባት፣ መንግስቲ ነቲ ለበዳ ንምግታእ ኣዊጅዎ ንዘሎ ማሕበረ ቁጠባዊ እገዳታት ከትርሮ ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ለበዳ ኮቪድ-19 ኣብ ልዕሊ ትካላት ጥዕና ብራዚል ከቢድ ተጽዕኖ ፈጢሩ ከም ዘሎ ተቓሊሑ። ብደረጃ ዓለም ልዕሊ 133 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 2.8 ሚልዮን ድማ ሞይቶም። ኣብ ሚያንማር ተኣዊጁ ዘሎ ህጹጽ ናይ ሓደጋ እዋን ድንጋገ ብክልተ ዓመታት ክናዋሕ ከም ዝኽእል ኣዘዝቲ ናይቲ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ኣሚቶም። ነቲ ኩነታት ንምህዳእ ነዊሕ ግዜን ዓቕልን ከም ዝሓትት ዝገለጹ እቶም ኣዘዝቲ፣ እታ ሃገር ብቕልጡፍ ናብ ሲቪላዊ ምሕደራ ክትሰጋገር ንዝቐርብ ዘሎ ተደጋጋሚ ጻውዒት ነጺጎሞ ኣለዉ። እቶም ኣዘዝቲ ሓፈሻዊ ምርጫ ቅድሚ ክልተ ዓመት ክካየድ ከም ዘይኮነ እዮም ሓቢሮም። ብ1 ለካቲት ኣብ ሚያንማር ንዝተኻየደ ዕልዋ ክቃወማ ዝጸንሓ ሃገራት ምዕራብ ኣብ ሓጺር እዋን ምርጫ ክካየድን እቲ ወተሃደራዊ ጉጅለ ስልጣኑ ንሲቪላዊ ምሕደራ ከረክብን ብተደጋጋሚ ክጽውዓ ምጽንሐን ይፍለጥ። ይኹን እምበር፣ ከም ቻይናን ሩስያን ዝኣመሰላ ሃገራት ኣብ ውሽጣዊ ጉዳያት ሚያንማር ንዝግበር ግዳማዊ ምትእትታው ይቃወማ ምህላወን ይግለጽ። ኣብታ ሃገር ድሕሪ ዝተኻየደ ዕልዋ ንዝሰዓበ ዕግርግርን ህይወት ልዕሊ 500 ሰባት ከም ዝጠፍአ ይሕበር። ኣህጉራዊ ማዕከን ገንዘብ ኣብ 2021 ክምዝገብ ብዝኽእል ዘይምዕሩይ ዕብየት ቁጠባ ስክፍትኡ ገሊጹ። ብሰንኪ ለበዳ ኮሮና ቫይረስ ቁጠባ ዓለም ብኸቢድ ተሃስዩ ከም ዘሎ ዝሓበረ እቲ ውድብ፣ ንሳዕቤናት ናይቲ ክስተት ክብድሃ ዓቕሚ ዘይብለን ሃገራት ኣብ ሓጺር እዋን ናብ ንቡር ማሕበረ ቁጠባዊ ኩነት ክምለሳ ከም ዝጽገማ ኣረዲኡ። በዚ ድማ ኣብ መንጎ ሃገራት ሓባራዊ ምትሕግጋዝ ምስ ዘይህሉ፣ ኣቐዲሙ ተኸሲቱ ዝጸንሐ ቁጠባዊ ጋግ መሊሱ ክገፍሕ ከም ዝኽእል ክኢላታት ብኣግኡ ግምታቶም ይህቡ ኣለዉ። ኣህጉራዊ ማዕከን ገንዘብ ቁጠባ ዓለም ኣብዚ ዓመት እዚ ብኣስታት 6 ሚእታዊት ክዓቢ ከም ዝኽእል እዩ ዝእምት ዘሎ። ኣብ መወዳእታ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት ተራእዩ ዘይፈልጥ ክሳራታት ከም ዘስዓበ ጸብጻባት ይጠቕሱ። ሩስያን ፓኪስታንን ቅልውላው ኣፍጋኒስታን ብሰላም ንምዕራፍ ይካየድ ንዘሎ ዲፕሎማስያዊ ጻዕሪ ንቕድሚት ንምድፋእ ሓባራዊ ጻዕረን ከሐይላ ተረዳዲአን። ሚኒስተራት ጉዳያት ወጻኢ ክልቲአን ሃገራት ሎሚ 7 ሚያዝያ ኣብ ከተማ ኢስላማባድ ኣብ ዘካየድዎ ርክብ፣ እናንቆልቆለ ዝመጽእ ዘሎ ጸጥታዊ ኩነታት ኣፍጋኒስታን ከም ዘሻቐሎም ገሊጾም። እቶም ላዕለዎት ሰብ መዚ ሃገራቶም ነቲ ኩነታት ብሰላም ንምዕራፍ ዝከኣለን ከም ዝገብራ እዮም ሓቢሮም። ሩስያ ዝሓለፈ 18 መጋቢት ርክብ መንግስቲ ኣፍጋኒስታንን ጣሊባንን ኣእንጊዳ ምንባራ፣ እንተኾነ ግና እወታዊ ውጽኢት ከም ዘይተረኽቦ ጸብጻባት ይገልጹ። ርክብ ክልቲኦም ወገናት ኣብዚ ወርሒ እዚ ኣብ ቱርኪ ክካየድ መደብ ከም ዘሎ እዩ ክጋዋሕ ጸኒሑ። ኣብ 2001 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ዝተኸስተ ቅልውላው ኣፍጋኒስታን ንምዕራፍ ክካየድ ዝጸንሐ ዞባውን ኣህጉራውን ርክባት ዛጊት እወታዊ ውጽኢት ኣይተረኽቦን ዘሎ። ሕቡራት ኤማራት ዓረብን ዒራቕን ቁጠባዊ፣ ንግዳውን ጸጥታውን ዝምድነአን ኣብ ምድልዳል ዘተኮረ ስምምዓት ከቲመን። ክልቲአን ሃገራት ኣብ ስምምዕ ዝበጽሓ ብ5ን 6ን ሚያዝያ ኣብ ሕቡራት ኤማራት ዓረብ ናይ ስራሕ ምብጻሕ ዝፈጸመ ቀዳማይ ሚኒስተር ዒራቕ ሙስጠፋ ኣል ኻዚሚ ምስ ወራስ ዓራት ሕቡራት ኤማራት ዓረብ ሸኽ መሓመድ ቢን ዛይድ ኣል ናህያንን ኣመሓዳሪ ዱባይ ሸኽ መሓመድ ቢን ራሽድ ኣል መክቱምን ኣብ ዘካየዶ ርክባት እዩ። ኣብ ዝወጸ ሓባራዊ ጋዜጣዊ መግለጺ፣ ሕቡራት ኤማራት ዓረብ ኣብ ዳግመ ህንጸትን ምትብባዕ ወፍርን ዝውዕል ናይ ኣስታት 3 ቢልዮን ዶላር ወፍሪ ኣብ ዒራቕ ከም እተካይድ ተሓቢሮም። ኣብ ዝሓለፈ ሰሙን ኣብ ስዑድያ ተመሳሳሊ ዑደት ዘካየደ ቀዳማይ ሚኒስተር ሙስጠፋ ኣል ኻዚሚ፣ ኣብ መንጎ ክልቲአን ሃገራት ናይ 3 ቢልዮን ዶላር ሓባራዊ ናይ ወፍሪ ማዕከን ክቐውም ኣብ ስምምዕ ከም እተበጽሐ ይዝከር። መንግስቲ ዒራቕ ብመንገዲ ወግዓዊ ኣገልግሎት ዜንኡ ኣብ ዘውጽኦ ሓበሬታ፣ ቀዳማይ ሚኒስተር ኣልኻዚሚ ምስ መንግስታት ስዑድያን ሕቡራት ኤማራት ዓረብን ልዕሊ 6 ቢልዮን ዶላር ዝግመት ናይ ወፍሪ ፕሮጀክትታት ከም ዝኸተመ ኣፍሊጡ ኣሎ። ምድልዳል ዝምድና ዒራቕ ምስዘን ክልተ ብቁጠባ ዝበልጸጋ ሃገራት ወሽመጥ ዓረብ ኣብ ምርግጋጽ ጸጥታን ሰላምን እቲ ዞባ ብሓፈሻ፣ ምድልዳል ንግዳውን ቁጠባውን ዝምድናታት ሃገራት እቲ ዞባ ድማ ብቐንዱ ልዑል ኣገዳስነት ከም ዝህልዎ ተንተንቲ ህሉው ኩነታት ይገልጹ። ቀዳማይ ሚኒስተር ሙስጠፋ ኣልኻዚሚ ኣብ ስዑድያ ምስ ንጉስ ሳልማን ቢን ዓብዱል ዓዚዝን ወራስ ዓራት መሓመድ ቢን ሳልማንን ኣብ ዘካየዶ ርክባት፣ ሃገሩ ኣብ ልዕሊ ስዑድያ ናይ ዝካየድ ሽበራዊ መጥቃዕትታት መንቀሊ ባይታ ከም ዘይትኸውን ምሕባሩ ይፍለጥ። ኣሜሪካን ኢራንን ትማሊ 6 ሚያዝያ ኣብ ትግባረ ናይቲ ኣብ 2015 ዝተበጽሐ ስምምዕ ኒውክሌሳዊ መደባት ኢራን ዘተኮረ ዘይቀጥታዊ ርክብ ከም ዘካየዳ ተቓሊሖም። ኣብቲ ብመንጎኝነት ኤውሮጳዊ ሕብረት ዝተወደበ ርክብ፣ ላዕለዎት ዲፕሎማሰኛታት ብሪጣንያ፣ ፈረንሳ፣ ጀርመን፣ ቻይናን ሩስያን ምስ ወከልቲ ኣሜሪካን ኢራንን ብተናጸል ከም እተዘራረቡ እውን ተሓቢሩ። ኣብዚ ፋልማይ ርክብ፣ ኣሜሪካ ኣብ ልዕሊ ኢራን ኣጽኒዓቶ ካብ ዘላ እገዳታት ክተልዕሎ ኣብ እትኽእል፣ ኢራን ድማ ፈጺማቶ ዘላ ጥሕሰት ናይቲ ስምምዕ ደው ንምባል ክትወስዶ ኣብ ዘለዋ ስጉምቲ ዘተኮረ ምንባሩ ተገሊጹ። ካብ ኩሎም ወገናት ዝተዋጸ ጉጅለ ክኢላታት ከም ዝቖመ ዝሓበሩ ቅርበት ዘለዎም ወገናት፣ እቲ ጉጅለ ጽባሕ 8 ሚያዝያ ነቲ መስርሕ ብዝምልከት ዝርዝር ሓሳባት ከቕርብ ትጽቢት ከም ዝግበር ኣረዲኦም። ኩሎም ወገናት ብውጽኢት ናይዚ ፋልማይ ርክብ ዕጉባት ምዃኖም እኳ እንተሓበሩ፣ ዘለዎም ስክፍታታት ካብ ምግላጽ ግን ኣይተቖጠቡን። ኢራን ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ኣበጋጊሳቶ ዘላ ምምዕባል ዩራንየም ከም ዘይተቋርጾ ክትገልጽ እንከላ፣ ኣሜሪካ በንጻሩ ኢራን ተግባራውነት ስምምዕ ከየረጋገጸት እገዳታት ከም ዘይለዓል ትሕብር ብምህላዋ፣ ትግባረ ናይቲ ስምምዕ ኣብ ሓጺር ግዜ ክረጋገጽ ዘሎ ተኽእሎ ትሑት ምዃኑ እዩ ዝሕበር። ብስምምዕ ኒውክሌሳዊ መደባት ኢራን ተቐይደን ምህላወን ዝገልጻ ሓያላን ሃገራት፣ ኣብዚ ኣኼባ ቅጽበታዊ ለውጢ ክመጽእ ትጽቢት ከም ዘይብለን፣ እንተኾነ ንቐጻሊ ልዝብ ባብ ዘርሑ ምዃኑ እየን ዝሕብራ። ናይ መወዳእታ ዜና። መንግስቲ ማሌዥያ ካብ 2019 ብዘይሕጋዊ ኣገባብ ናብ ሃገሩ ዝተላእከ ፕላስቲካዊ ጓሓፍ ዝመልአ ልዕሊ 267 ኮንተይነራት ናብ ዝተበገሰሉ ሃገራት ከም ዝመለሰ ኣፍሊጡ። እቲ ትማሊ 6 ሚያዝያ ኣብ ዘውፅኦ መግለጺ፣ ልዕሊ 80 ተመሳሳሊ ኮንተይነራት ንምምላስ ይሰርሕ ከም ዘሎ እውን ገሊጹ። መንግስቲ ማሌዥያ ብመሰረት ብከላ ዘስዕብ ሓደገኛ ጓሓፍ ዝተበጽሐ ውዕል ባዝል ናይ ሕቡራት ሃገራት እቲ ስጉምቲ ከም ዝወሰደ ሓቢሮም። ኣብቲ ስምምዕ ዝኸተማ ሃገራት ጽሩይ፣ ብግቡእ ዝተኸዘነን ዳግማይ ንኽትምስርሖ ኣጸጋሚ ናይ ዘይኮነን ፕላስቲካዊ ጓሓፍ ክልእካ ጥራይ ክገብራ እዩ ዘፍቅድ። ብዘይካታ ዝበዝሐ ፕላስቲካዊ ጓሓፍ እተፍሪ ሕቡራት መንግስታት ኣሜሪካ፣ ኩለን ኣባል ሃገራት ኣብቲ ስምምዕ ከም ዝኸተማ ዝገልጹ ጸብጻባት፣ ብመሰረት ስምምዕ ግን ማሌዥያ ካብ ኣሜሪካ ንዝግበር ሰደድ ንዝተቐመጠ ረቋሒታት ዘየማልእ ምስ ዝኸውን ክትቅበሎ ኣይትግደድን እያ። ቻይና ኣብ 2018 ንእታው ፕላስቲካዊ ጓሓፍ ድሕሪ ምእጋዳ፣ ማሌዥያዊ ማእከል ሰደድ ንዳግመ ምስራሕ ዝውዕል ፕላስቲካዊ ጓሓፍ ኮይና ከም እትርከብ እዮም ጸብጻባት ዝገልጹ። ኣብታ ሃገር ዘይሕጋዊ ትካላት ዳግመ ምስራሕ ፕላስቲካዊ ጓሓፍ ገኒኑ ብምህላው ዝያዳ ኣሰካፊ ከም ዝገብሮ ድማ ምስቲ ጉዳይ ቅርበት ዘለዎም ተንተንቲ የረድኡ። ፕላስቲካዊ ጓሓፍ ሓደ ካብ ቀንዲ ጠንቂ ብከላ ኣከባቢ ብሓፈሻ፣ ማያዊ ኣካላት ድማ ብፍላይ ኮይኑ ከም ዘሎ ዝገልጹ ጸብጻባት፣ ሳዕቤናቱ ኣብ እንስሳታት ባሕሪ ብልዑል መጠን ጎሊሑ ይረአ ከም ዘሎ ክኢላታት ዕቃበ ኣከባቢ ይሕብሩ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜና ተፈጺሙ ኣሎ። ብምክትታልኩም ነመስግን። ብሩኽ ለይቲ።